ኣብ ሃገረ ጀርመን ዓሌታዊ መበገሲ ዝገበረ ቅትለት ዝፈጸመት ጓል ኣንስተይቲ ኣባል ናዚ ብሕልፈት ማእሰርቲ ከም ዝተፈርደት ካብ በርሊን ዝተረኽበ ሓበሬታ ኣመልኪቱ። ቁጽሪ ብዝሒ ህዝቢ ሽወደን ካብ ቅድሚ ሕጂ ብዝሓሸ ደረጃ ይውስኽ ከም ዘሎ ሓደ ዓመታዊ ጸብጻብ ሓቢሩ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ ዓርቢ 20 ነሓሰ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ኣብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ላዕለዋይ ቤት ፍርዲ ገበነኛታት ጀርመን ንቤት ቲሽፐ ዝተባህለት ናሲስት ንሕልፈት ከም ዝፈረዳ ገሊጹ ክብል ማዕከን ዜና ተተ ኣብ ናይ ሎሚ ጸብጻቡ ኣረጋጊጹ። ኣብ ዓመት 2018 46 ዓመት ዝዕድሚኣ ቲሽፐ ምስ ክልተ ኣባላት ግብረ ሽበራዊ ጉጅለ ናዚ ብምትሕብባር ንትሽዓተ ስደተኛታትን ሓደ ፖሊስን ምቕታሎም ኣብ ቤት ፍርዲ ክሲ ከም ዝተመስረቶም ተመልኪቱ ኣሎ። ቲሽፐ ነቲ ግብረ ሽበራዊ ጉጅለ ፋይናንሳውን ሎጂስቲካውን ሓገዝ ጥራይ ትገብር ከም ዝነበረትን ኣብቲ ብርክት ዝበለ ራስያ ባንክ ከም ዝተሳተፈትን ድሕሪ ምእማና ይግባይ ሓቲታ ከም ዝነበረት እያ ዝግለጽ። ኣብቲ ቅትለት ዝተፈጸመሉ ቦታ ብኣካል ምንባራ ዘመልክት ጭቡጥ ሓበሬታ እኳ እንተዘይቀረበ፣ ሰብ መዚ ግን ነዚ ቅትለት ከም ዝወዓለቶ ኣብ ዘቕረብዎ ጭብጥታት ናብቲ ቤት ፍርዲ ኣረጋጊጾም እዮም። እቶም ክልተ ካልኦት ገበነኛታት ኣባላት ግብረ ሽበራውያን ጉጅለ ኡቨ ሞንዶሎስ ከምኡ እውን ኡቨ ቮን ሃርት ዝተባህለ ኮይኖም፣ ኣብ ዓመተ 2011 ኣብ ትሕቲ ቀይዲ ንኽኣትዋ ብምባል ነፍሰ ቅትለት ከም ዝፈጸሙ ይዝከር። ብድሕሪ እዚ ተሽፐ ነቲ ብሓባር ዝነብሩሉ ዝነበሩ ክፍሊ ብምቅጻል ንገዛእ ርእሳ ንፖሊስ ኢዳ ሂባ ይብል እቲ ጸብጻብ። እዞም ገበነኛታት ካብ ዓመተ 2000 ስጋብ 2016 ካብ ዝነበረ እዋን እቲ ገበናት ከም ዝፈጸምዎ እቲ ጸብጻብ የመልክት። ንሳ በቲ ዝወዓለቶ ገበናት ስደተኛታትን ፖሊስን ብምቕታል ኣብ ቤት ፍርዲ ንዝቐረበ ክሲ ክምልከት ድሕሪ ምጽናሕ፣ ላዕለዋይ ቤት ፍርዲ ጀርመን ንሕልፈት ከም ዝፈረዳ ክፍለጥ ተኻኢሉ ኣሎ። ኣብ ቀዳማይ ፍርቂ ናይዚ ሒዝናዮ ዘለና ዓመት፣ ብዝሒ ህዝቢ ሽወደን ብ29,953 ከም ዝወሰኸ ኣሃዛዊ ጸብጻብ ስታትስቲክስ ሽወደን ሓቢሩ ክብል ማዕከን ዜና ተተ ኣቃሊሑ። ካብ ዓመት 2005 ጀሚሩ ብዝሓለፈ ዓመት 2020 ዝተሓተ ወሰኽ ብዝሒ ህዝቢ ከም ዝተመዝገበ ዝዝከር ኮይኑ፣ ምስ ኣብ ተመሳሳሊ እዋን ናይዚ ዓመት ዝተራእየ ወሰኽ ህዝቢ ክነጻጸር እንከሎ፣ ብ5,000 ዝተሓተ ከም ዝነበረ ተሓቢሩ ኣሎ። ኣብ መፋርቕ ናይ ዓመት 2020 ብዝሒ ህዝቢ ሽወደን 10,409,248 ምንባሩ ዝዝከር ኮይኑ፣ ኣብ ወርሒ ታሕሳስ 2020 ንወርሒ ጥሪ ዘገማግም እዋን ከኣ 2021 መጠን ብዝሒ ሞት ዝለዓለ ምንባሩን ከም ቀንዲ ጠንቂ ዝጥቀስ ድማ ለበዳ ኮሮና ከም ዝነበረ ይፍለጥ። ኣብ ወርሒ ጥሪ 2021 ካብ ነፍሲ ወከፍ 100,000 ተቐማጦ ሽወደን ኣስታት 94.8 ሰባት ይሞቱ ከም ዝነበሩ ስታትስቲካዊ ጸብጻብ ይሕብር ክብል፣ ካብ ወርሒ የካቲት ክሳብ ሕጂ እዋን ግን እቲ መጠን ብዝሒ ሞት ብርኡይ ደረጃ ከም ዝቐነሰ እቲ ጸብጻብ ወሲኹ ገሊጹ ኣሎ። ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ወታደራዊ ኩነታትን ሃገረ ኢትዮጵያ ይቕጽል ከም ዘሎን ኣብዚ ውግእ እዚ ውግእ ዘጋድድ ኩነታት ኣብ መላእ እታ ሃገር ተላቢዑ ከም ዘሎ ጸብጻባት ኣረጋጊጾም። ወሃብ ቃል ሚኒስትሪ ጉዳያት ወጻኢ ኢትዮጵያ ዲና ሙፍቲ ብወገኑ ንጋዜጠኛታት ሃገሩ ብዝሃቦ መግለጺ፣ ዑደት ኣብይ ኣሕመድ ናብ ሃገረ ቱርኪ ዕዉት ከም ዝነበረ ክብል እኳ እንተገለጸ፣ ኣብቲ ኣጋጣሚ ዲና ሙፍቲ ንሃብቲ ማይን ወታደራዊ መዳይን ብዝምልከት ስምምዓት ምስ ሃገረ ቱርኪ ካብ ተፈሪሙ ካብ ምባል ሓሊፉ ዝርዝር ናይቲ ዑደትን ስምምዓትን ኣይገለጸን ክብል ካብ ኢትዮጵያ ዝተረኽበ ሓበሬታ ኣመልኪቱ። ኣብ ተመሳሳሊ ዜና፣ ምክትል ቀዳማይ ሚኒስተር ኢትዮጵያ ደመቀ መኮንን ንህሉው ኩነታት ኢትዮጵያ፣ ኣብ ትግራይ ዝካየድ ዘሎ ኲናትን ምስ ሱዳን ዘሎ ዶባዊ ምስሕሓብ ብዝምልከት ኣብታ ሃገር ዑደት ይገብር ንዘሎ ፍሉይ ልኡኽ ፕረሲደንት ጆ ባይደን ልኡኽ መንግስታት ኣሜሪካ ጀፍሪ ፈልትማን ተራኺቡ መብርሂ ከም ዝሃበ ተገሊጹ ኣሎ። ሱዳን ኣብቲ ዘሰሓሕብ ዘሎ ዞባ ኣልፋሽጋ ዘይሕጋዊ ንጥፈታት ተካይድ ኣላ ክብል እውን እቲ ምክትል ቀዳማይ ሚኒስተርን ወጻኢ ጉዳይ ሚኒስተር ኢትዮጵያን ከም ዝኸሰሰ ተሓቢሩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኤርትራ ንጋዜጠኛ ዳዊት ኢሳቕ ብዘይ ቅድመ ኩነት ክፈትሖ ኣብ ውድብ ሕቡራት ሃገራት ኣባላት ዝተፈላለዩ ክፍልታት ጸዊዖም ከም ዘለውን እቶም ክኢላታት ተጣበቕቲ ሰብኣዊ መሰላት ኣብ ዘቕረብዎ ጥርዓን፣ ጋዜጠኛ ዳዊት ኢሳቕን ብሓይልታት ጸጥታ መንግስቲ ኤርትራ ካብ ዝተወሰደሉ ዕለት ጀሚሩ ዝኾነ ክሲ ከም ዘይቀረበሉን ናብ ቤት ፍርዲ እውን ከይቀረበ ድሕሪ ምባል፣ ምስ ጠበቓን ቤተሰብን ክዘራረብ እውን ዕድል ከም ዘይተዋህቦ ጠቒሶም። ፍልይቲ ልእኽቲ ኣብ ጉዳያት ተጣበቕቲ ሰብኣዊ መሰላት ሕቡራት ሃገራት ሜሪ ሎውለር ካብ ጀኔቫ ኣብ ዝሃበቶ ቃል፣ መንግስቲ ኤርትራ ኣብ ጉዳይ መሰረታዊ ሰብኣዊ መሰላት ዘርኣዮ ሸለልትነትን ግህሰትን ኣዝዩ ዘሰንብድ ከም ዝኾነን፣ መንግስቲ ኤርትራ ዝቐየዶም ጋዜጠኛታትን ካልኦት ላዕለዎት ሓለፍቲን ሰበ ስልጣን መንግስትን ካብ ዝቕየዱ 20 ዓመታት ኣቑጺሮም ክነሶም ሃለዋቶም ብዘይፍለጥ መንገዲ ሒዝዎም ስለ ዝርከብ፣ ቤተሰቦምን መቕርቦምን እውን እንተኾኑ ብዛዕባ ሃለዋቶም ዝፈልጥዎ ከም ዘየለ እቲ ጸብጻብ ኣፍሊጡ። እታ ራፖርተር ተጣበቕቲ ሰብኣዊ መሰላት ኣብ መግለጺኣ፣ መንግስቲ ኤርትራ ንጋዜጠኛ ዳዊት ኢሳቕን ካልኦት ምስኡ ዝተኣስሩ ጋዜጠኛታትን ብዘይ ቅድመ ኩነት ብቕልጡፍ ክፈትሖም፣ ካብኡ እንተሓሊፉ ከኣ ብህይወት ምስ ምሉእ ጥዕንኦም ከም ዘለዉ መርትዖ ከቕርብ ከም ዘለዎ ክትብል ጻውዒት ኣቕሪባ ኣላ። ኣብ 2018 ወርሒ መስከረም ላዕለዎት ሰበ ስልጣን መንግስትን ጋዜጠኛታትን ካብ ዝእሰሩ ንደሓር ኣበይ ከም ዝኣተዉ ከም ዘይፍለጥን፣ ስጋብ ሕጂ ዝኾነ ይኹን ናይ ሕጊ ጠበቓ ይኹን ክሲ ከም ዘይተመስረተሎምን ቤተሰቦም እውን ኣበይ ከም ዘለዉ ከም ዘይፈልጡን ጸብጻባት ኣረጋጊጾም ኣለዉ። ድሕሪ እቲ ኣብ ከባቢ ያቭለ ዳላርናን ዝዘነበ ሓያል ዝናብ፣ ብዙሓት ሰባት በዚ ዘዕለቕለቐ መኻዚኖታቶምን መካይን በርታትን ማይ ዘለሓኾ ናሕስታትን ትሕቲ ምድርን ብዝምልከት ናብ ኩባንያታት መድሕን ጥርዓኖም ንምትሕልላፍ ክድውሉ ከም ዝተራእዩ እተን ኩባንያታት ሓቢረን ክብል ማዕከን ዜና ተተ ሓቢሩ። ብዘይ ዕረፍቲ ብመንገዲ ኢንተርነት ናይ ቴሌፎን መስመርን ጥርዓናት ሓገዝ ይቐርብ ከም ዘሎን እተን ናይ መድሕን ውሕስነት ትካላት ከኣ ኩሉ ሰብኣዊ ዓቕመን ኣሰሊፈን ኣብቲ ጉዳይ ይሰርሓ ከም ዘለዋ ሓቢረን ክብል እውን እቲ ዜና ኣመልኪቱ ኣሎ። ኣብ ህንጻታት ብዘጋጠመ ዕንወት ንምሕባር ጥርዓንኩም ብመገዲ ኢንተርነት ክትሰዱ እቶም ኩባንያታት ይምሕጸኑ ከም ዘለውን እተን ኩባንያታት ንኹሉ ጥርዓናት ዘቕርቡ ሰባት ኣብ ውሽጢ ሒደት መዓልታት ተመሊሶም ክረኽብዎም ከም ዝኾኑ ብዝተፈላለየ ማዕከን ዜና ይገልጻ ከም ዘለዋ ተሓቢሩ ኣሎ። ክሳብ ናይ ኩባንያታት መድሕንን ውሕስነትን ዝመጻኩም ዕድል እንተ ደኣ ተረኺቡ፣ ከተድሕንዎ እትኽእሉ ንብረትኩም ከተድሕኑን ብፓምፕታት እናገበርኩም ድማ ኣብ መኻዚኖታት ይኹን ኣብ ውሽጢ ገዛ ንዝኣተወ ናይ ማይ መጠን ክትቅንሱ ከም ዝግባእ እውን ምምሕዳርን እተን ናይ ውሕስነት ኩባንያታትን ኣብ ዘመሓላለፍኦ ሓበሬታ ኣመልኪተን ኣለዋ። ለበዳ ኮሮና ንምቁጽጻር ዘኽእል ክታበት ምርካቡ ጳጳስ ፍራንሲስ ንፈጣርን ካልኦት ነዚ ክውን ዝገበሩ ኩባንያታትን ውልቀ ሰባትን ከም ዘመስገኑ ክብል ማዕከን ዜና ሽወደንን ካልኦት ናይ ኣሜሪካ ማዕከናትን ሓቢረን። በዚ ድማ ወዲ ሰብ ነዚ ለበዳ ከጥፍኦ ተስፋ ከም ዝረኸበ እዞም መራሒ ሃይማኖት ድሕሪ ምግላጾም፣ እዚ ዝኸውን ግን ካብ ኩሉ ሰብ ክባጻሕ እንተኽኢሉ ጥራይ እዩ ክብሉ ኣመልኪቶም። ክታበት ብዛዕባ ጥዕናን ድሕነትን እውን ካልኦት ከም እንግደሰሉ እንሪኦን ሓደ መሰረታዊ ቀሊልን ኣገባብ እዩ ክብሉ እቶም ጳጳስ ኣብ ዘመሓላለፍዎ መልእኽቲ ቪድዮ ሓቢሮም ኣለዉ። ኩሎም ሰባት ኣብዚ ክታበት ብምስታፍ ንኻልኦት ዘለዎም ፍቕሪ ዘርእዩሉ ዕድል ክጥቀሙሉ ድማ እቶም መራሒ ሃይማኖት ጻውዒት ገይሮም ኣለዉ። ኣብቲ ብፍላይ ንሃገረ ኣሜሪካ ዘሕለፍዎ መልእኽቲ፣ ከምኡ እውን ኮቪድ ኮላቦሬቲቭ ዝተባህለ ክትባት ዘተባብዑ ትካላት ከም ዝኾኑን 84 ዝዕድሚኦም ጳጳስ ካቶሊካዊት ቤተ ክርስቲያን ዝሓለፈ እዋን ብኸቢድ ሓሚሞም ከም ኦፐሬሽን ከም ዝገበሩን ኣብዚ እዋን እዚ ክታበት ኮቪድ ወሲዶም ከም ዘለዉ እውን እቲ ዝተረኽበ ሓበሬታ ኣመልኪቱ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር እዚ ሰሙን ናብ ሓፀርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ኣብዚ ሰሙን እዚ ኣብ ሃገረ ኣሜሪካ ካብ ትጽቢት ወጻኢ ብሕማም ኮቪድ ናይ ልዕሊ 1,000 ሰባት ህይወት ምሕላፉ ጸብጻባት መዓልታዊ ስታትስቲክስ ኣመልኪቱ ክብል ማዕከን ዜና ተተ ንናይ ምንጭታት ኣሜሪካ ብምጥቃስ ሓቢሩ። ኣብታ ሃገር ኣብ ሰዓት ብገምጋም 42 ሰባት ይሞቱ ምህላዎም ዘመልክት ጸብጻብ ናይዚ ጠንቂ ድማ ደልታ ዝተባህለ ሓድሽ ቫይረስ ኮሮና ምዃኑ ገሊጹ ኣሎ። ካብ ወርሒ ሰነ ንዳሓር ቁጽሪ ተለከፍቲ ብናህሪ ይውስኽ ምህላዉ እቲ ጸብጻብ ከመልክት እንከሎ፣ ኣብ ኣሜሪካ ዛጊት 37 ሚልዮን ሰባት ብኮቪድ ከም ዝተለኽፉን 620,000 ሰባት ድማ ብሰንኪ እዚ ሕማም ህይወቶም ከም ዝሰኣኑ ይፍለጥ። 333 ሚልዮን ህዝቢ ዘለዋ ሃገረ ኣሜሪካ ዛጊት 358 ሚልዮን ዶዛት ክትባት ዓዲላ እኳ እንተላ፣ ኣብ ገሊኡ ከባብታት ብዛዕባ ክታበት ምጥርጣራት ከም ዘሎን ሸፈንኡ ዝተሓተ ምዃኑ እቲ ዝተረኽበ ዜና ኣመልኪቱ። ካብ ወርሒ ግንቦት ንዳሓር ዋጋታት ነዳዲ ብዝተሓተ ደረጃ ከም ዝርከብ ክብል ማዕከን ዜና ተተ ንምንጭታት ኣሜሪካ ብምጥቃስ ሓቢሩ። እዚ ዝኾነሉ ምኽንያት ምውሳኽ ዋጋ ዶላርን ኩነታት ኮቪድ-19 ከም ዝኾነን ዋጋ ሓደ ድፍድፍ በርሚል ነዳዲ ሎሚ ንግሆ 2.5% ብምጉዳል ናብ 66.51 ዶላር ወሪዱ ከም ዘሎ ኣሜሪካዊ ኩባንያ ነዳዲ WTI ብወገኑ ናይ 3% ምጉዳል ዋጋ ብምርኣይ ዋጋ ሓደ በርሚል ነዳዲ ብ63.50 ዶላር ይሽየጥ ምህላው ገሊጹ ኣሎ ክብል እቲ ዜና ሓቢሩ ኣሎ። ኩባንያታት ነዳዲ ኣሜሪካን ብረንት ኦይል ንተኸታተልቲ ሽዱሽተ መዓልታት ምጉዳል ዋጋ ነዳዲ ኣርእዮም ኣለዉ ክብል እንከሎ፣ ዳግማይ ተርእዮ ምስፍሕፋሕ ኮቪድ-19 ዝያዳ ሸቓልብ ዝኾነሉ ዘሎ እዋን ምስ ምውሳኽ ዋጋ ዶላር ተደሚሩ ንዋጋ ነዳዲ ከንቆልቁል ከም ዝገበሮ እቲ ዜና ኣመልኪቱ። ኩነታት ብዝኸፍአ ከም ዝተጸልወን ኣብዚ ናይ ኮቪድ እዋን ዋጋ ነዳዲ ክብል ነጠቕን ይብል ከም ዘሎ እውን እቲ ሓበሬታ ኣረዲኡ። ቅዋማዊ ቤት ፍርዲ ኡጋንዳ ከም ኣካል ጸረ ፖርኖግራፊ ዝተኣታተዎ ደቂ ኣንስትዮ ሓጺር ክዳን ወይ ከዓ ጎና ከይክደና ዝድንግግ ኣዋጅ ከም ዝሰረዞ ኣፍሊጡ። ተጣበቕቲ መሰል ደቂ ኣንስትዮ ነዚ ውሳነ መሰል ብዓብዪ ሓጎስ ተቐቢለን ኣለዋ። እቲ ካብ ካምፓላ ዝተፈነወ ሓበሬታ ከም ዘመልክቶ፣ ብመሰረት እቲ ቤት ፍርዲ ብ2014 ዝወፀ ሕጊ ንቅዋምቲ ሃገር ዝጻረር ከም ዝኾነን ብተመሳሳሊ ንትግባረ እዚ ሕጊ ክትከታተል ኮሚቴ እውን ክትፈርስ ተገይሩ ከም ዘሎ እቲ ሓበሬታ ኣመልኪቱ። መሰረት እዚ ሕጊ ኩሉ ፖርኖግራፊ እተባህለ ምንቅስቓስ ካብ ኣከዳድና ጀሚርካ ክሳብ ሙዚቃ ኣብዚ ሕጊ እዚ ተጠቓሊሉ ከም ዝነበረን ብርክት ዝበላ ደቂ ኣንስትዮ በዚ ግዳያት ኮይነን ምጽንሐን እቲ ሓበሬታ ኣመልኪቱ። ኣብ 2014 ክዳን ለይቲ ወድየን ቪድዮ ክሊፕ ዝሰራሓ ኣርቲስትታት ከም በዚ ሕጊ እዚ ን10 ዓመት ከም ዝተቐጽዓ እውን እቲ ሓበሬታ ኣመልኪቱ ኣሎ። ኣብ ሃገረ ጀርመን ዝርከቡ ብውሕዱ ክልተ ሰብ መዚ ኣሜሪካ ብሕማም ሃባና ወይ ከዓ ሃባና ሲንድሮም ተታሒዞም ሕክምናዊ ምክትታል ይግበረሎም ከም ዘሎ ጸብጻብ ዎል ስትሪት ጆርናል ብምጥቃስ ንዲፕሎማስያዊ ምንጭታት ጀርመን ብጠቒሱ ዝተፈነወ ሓበሬታ በርሊን ኣረጋጊጹ ኣሎ። ኣብ 2016 ሓደ ኣባል ኤምባሲ ኣሜሪካ ኣብ ርእሰ ከተማ ኩባ ሃባና ከቢድ መርዘን ምስ ሓዞ ነዚ ሕማም ሃባና ሲንድሮም ኢሎም ከም ዝጸውዕዎ ዝፍለጥ ኮይኑ፣ እዚ ሕማም ካብ ከቢድ መርዘን ሓሊፉ ምድንዛዝን ምዕናው ሓንጎልን ከስዕብ ከም ዝኽእል ይንገረሉ። ኣብ ዝቐጸለ ዓመት ኣብ ቻይና ካንቶን ዝርከብ ቆንስል ኣሜሪካ ሓደ ሰብ በዚ ሕማም ዝተለኺፉ ምንባሩ ዝፍለጥ ኮይኑ፣ ተመሳሳሊ ጸብጻባት ካብ ሩስያ ማያሚን ቪየናን ከም ዝተሰምዑ እውን ዝዝከር እዩ። ጠንቂ ሕማም ሃባና ሲንድሮም እንታይ ከም ዝኾነ ክሳብ ሕጂ ዝፍለጥ ነገር ከም ዘየለ እቶም ዝተፈነዉ ሓበሬታታት ኣመልኪቶም ኣለዉ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ስሩዕ ናይ ዜና መደብና ማለት ሶኒ ስጋብ እንራኸብ፣ ሰናይ ናይ ዕረፍትን ቀዳመ ሰንበትን ግዜ ክኾነልኩም እንዳተመነኹ፣ ንሎሚ ዘዳለኽዎ ናይ ዜና መደብ በዚ ወዲአ ኣለኹ። ሰላም፣ ልዋም ምሸት።